በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ይስፋሕ መድኃኔ ዓለም አቦይ ከምቲ አነ ጽቡቕ ዝውዓልኩ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ 19 ሓምለ ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ ሓለዋን ጸሎትን ተረዳእነትን ናይ ቅዱሳን ደማ ይረክብ ዝክረ ጻድቅ ለዓለም ይሄሉ ዝኽናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ወላዲተ አምላክ ቅድስት ኪዳነ ምሕረት አደይ ልሳነ አንደበት ክነኒ እንኳ ኣብፅሐና ናብ ሊቀ መላእክት ኣብሳረ ሰላም ዝኾነ ቅዱስ ገብርኤል ዓመታዊ በዓል እዩ አሜን። ህፃን ንኡስ ዘኢይፈርህ ትእዛዘ ንጉስ እንኳዕ ናብ ዓመታዊ ክብረ በዓል ቅዱስ ገብርኤል በሰላም ኣብፅሐና። በዚ ዕለት ቅዱስ ገብርኤል ንህፃን ቅዱስ ቄርሎስን ኣዲኡ ኢየሉጣን ካብ እቶን እሳት ዘውፅኣሉ ክቡር ዕለት እዩ። ከምቲ ንዕኦም ካብ እሳት እቶን ዘውፅኦም ንዓና ድማ ካብ ዝተኣዘዘ መዓትን መቕዘፍትን ካብዚ እሳት ዝኾነ ነበልባል ከም ሻርኽ እንባላዓሉ ካብ ፍቅሪ ደም ምፍሳስን ሕማቕ ትንቢትን ዝፍጸመሉን ካብ ስደትን ከርተትን ዝበዝሓሉ ግዜን የውፅአና አሜን። ምሳሌ ምዕራፍ 22 ፍቅዲ 6 ንቆልዓ እታ ክኸደላ ዝግብኦ መንገዲ ኣላመዶ እሞ ምስ ኣረገ ካብኣ ኣይከልግስን እዩ ይብል። ሓምለ 19 ሓደ አምላኽ በዝኾነ በአብ ወልድ በመንፈስ ቅዱስ ስም አሜን። ሓምለ 19 ናይ ራማ ልዑለ ሊቀ መላእክት ቅዱስ ገብርኤል ንህፃን ቅዱስ ቄርሎስን ንኣዲኡ ኢየሉጣን ካብ ዝነድድ እሳት እቶን እሳት ብተኣምራት ዘድሓኖም ዕለት እዩ። ሊቀ መላእክት ቅዱስ ገብርኤል ንህፃን ቄርሎስን ኣዲኡ ኢየሉጣን ካብ ዝነድድ እቶን እሳት ከም ዘድሓኖም 3 ዓመት ከይመልኦ ኣብ 2 ዓመትን ወርሕን ዓብይ ሰማዕትነት ዝተቐበለ ህፃን ቅዱስ ቄርሎስ አቡኡ ቆዝሞስ ወይ ከዓ ስምዖን ኣዲ ኢየሉጣ ይበሃሉ ነበሩ። ህፃን ቅዱስ ቄርቆስ ይቕረታ። ህፃን ቅዱስ ቄርቆስ ኣብ ሕዳር ዕለት 15 ዝተወልደ ክኸውን ከሎ ሃገሩ ኣብ ታሕታይ እስያ ፍሉይ ስሙ ሃንገቤን ይበሃል። እቲ ዘመነ ሰማዕታት ስለ ዝነበረ መምለኬ ጣዖት ዝኾነ ንጉስ እስክንድሮስ ንቅድስቲ ኢየሉጣ ንጣዖት ስገዲ ኢሉ ኣገደዳ። ንሳ ድማ ህፃን ወደይ መጺኡ ይመስክር ኢላ ተዛረበት እሞ ህፃን ቅዱስ ቄርሎስ ኣምጺኦም ሓተትዎ። ህፃን ቅዱስ ቄርሎስ ድማ ንጣዖት ኣይንሰግድን ዘለዓለማዊ ዝኾነ ዘይሰዓር ኣምላኽ ስለ ዘሎ ንዑ ኢና ንሰግድ ኢሉ ናይ ኣምላኹ ክብሪ ብህፃን አንደበቱ መስከረ። እዚ ህፃን ድማ ነዚ ኣብ ዝመስከረ ግዜ ዕድሚኡ ገና 2 ዓመትን 9 ወርሕን ነበረ። ከምዚ ብዝበለ ቅዱስ ቄርሎስ ኣብ ቅድሚ ሓደ ንጉስ ናይ ጎይታና ክብሪ ኣብ ዝመስከረ ግዜ ድማ ንጉስ ብጣዕሚ ተቆጥዐ። 40 ጋን ማይ ዝሓዘ በርሚል ቀሪቡ 40 መዓልቲ ሙሉእ እሳት አንዲዱ ዘይቲ ካልእን ብዙሕ ብጣዕሚ ዝጎድእ ነገራት ኣብ ውሽጡ ወሰኸሉ። ንህፃን ቅዱስ ቄርሎስን ንኣዲኡ ቅድስቲ ኢየሉጣን ናብቲ እቶን እሳት ምእንቲ ከእትዎም ኣዘዘ። ንጉስ እስክንድሮስ ንጭፍራኡ ሰም፣ ጨው፣ ባሩድ፣ ቁልቋል ብዙሕ ጎዳኢ ነገራት ወስኸሉ ኢሉ ኣዘዞም። ጭፍራታት ድማ ዝኣዘዞም ድሕሪ ምፍጻሞም መጺኦም ዝኣዘዝካና ኩሉ ወሲኽናሉ ነዲዱ ፈሊሑ ኣሎ በልዎ። ድምፁ ድማ ከም ነጎድጓድ ይስማዕ ነበረ። ናይ ፍልሓቱ ሓይሊ ከዓ 14 ክንዲ ዝኣክል እንዳዘለለ ይወፅእ ነበረ። ኣብ ውሽጡ ዝኣትዉ ሰባት ኣዝዝ በልዎ። ድሕሪኡ ድማ ህፃን ቅዱስ ቄርሎስን ኣዲኡ ኢየሉጣን ሒዞም ካብ እስር ቤት ኣውፅእዎም። ብክርስቶስ ስም ስለ ዝኣመኑ ኣብ እስር ቤት የእትዮም ኣሲሮሞም ስለ ዝነበሩ ፍልሓቱ ናብ ላዕሊ ኣብ ዘልል ናብ ውሽጢ ጋን ከእትውዎም ክወስድዎም ከለዉ በቲ ግዜ 1000 ካብ 1,400 ሰባት መጺኦም ኣብ ዝፈለ ናይ ሓፂን ጋን ናይ ቅዱሳን ኣማውታ ምእንቲ ክርእዩ ንጉስ ኣዘዘ።
ቅድስቲ ኢዮልጣ ድማ ናይ ፍልሓቱ ግርማ ኣብ ዝረኣየት ግዜ ተሸበረት። ኣብ ዝጽበያ ዘሎ ዋጋ ገዲፋ ክትክሕድ ደለየት። ቅዱስ ቂርቆስ ድማ ነዚ ኣብ ዝፈለጠ ግዜ ኦ ኣደይ ካብ ናይ ሓፂን ጋን ግርማ ዝተለዓለ ኣይትፍርሒ፣ ስምባደ ከዓ ኣይሕደርኪ እንዳበለ ካብ ብሉይን ካብ ሓዲስን እንዳጠቐሰ ምእንቲ ክትጸንዕ መሃራ። ነገር ግን ኦ ኣደይ ንኣናንያን ንኣዛርያን ንሚሳኤልን እግዚኣብሔር ካብ እቶን እሳት ከም ዘውፅኦም ፍለጢ፣ ንዓና ድማ ካብዚ ውሽጢ እሳት ከድሕነና ይኽእል እዩ። ኦ ኣደይ ካብ ሓላፊ ካብዚ ናይ ዓለም ጭንቂ ከተምልጢ ክትብልዶ ኣብዘይሓልፍ ናይ ዘለዓለም እሳት ክትኣትዊ። ኦ ኣደይ ነዚ ኣይትድለይ ይትረፍኪ። ሕጂ እግዚኣብሔር ኣብ ማእኸልና ኣሎ እሞ ክረድአና እዩ። ንሶስና ካብ ሓጣን ኢድ ዘድሓና፣ ንዓና ድማ ካብዚ እሳት ከድሕነና እዩ። ንዳንኤል ካብ ኣፍ ኣናብስ ዘድሓነ ንሱ ከድሕነና እዩ። እግዚኣብሔር ኣብዚ ውሽጢ እሳት ግዴታና ክንፍጽም እንተፈቒዱ ድማ ናይ ኢዮብ ነጻነት ትዕግስቲ ክንረክብ ይግበአና እዩ። ንሱ ደቁን ሰበይቱን ዝረኸበ ገንዘብ ኩሉ ስኢኑ ኣብ መጨረሻ ሰብነቱ ስኢኑ ነበረ እሞ ወላሓንቲ እኳ ዝተረፎ እንተዘይነበሮ ንእግዚኣብሔር የመስክኖ ካብ ምባል ሓሊፉ ዝበሎ ነገር የለን። እግዚአብሔር ኣብ ሃበ እግዚአብሔር ድማ ወሰደ፣ ናይ እግዚአብሔር ስሙ ንዘለዓለም ይመስገን በለ። ንሕና ድማ ነዚ መከራ ክንዕገስን ንዝጽበየና ዘሎ ክንክተልን ይግበአና እንዳበለ ኣብዚሑ መኸራ። ነገር ግን በዚ ምኽሪ ነዲኡ ክመልስን ንሰማዕትነት ከቕርባን ኣይከኣለን። ድሕርዚ ቅዱስ ቂርቆስ ይዒንቱ ናብ ሰማይ ኣቕኒዑ ክጽሊ ጀመረ። ኦ እግዚአብሔር እዛ ባርያኻ ካብ ትኽሕድ ካብ ናይ ህይወት መጽሓፍ ንዓይ ሕኸኸ እንበለ። ጎይታይ ነዚ ክትገብር ኣይግባኣን። ጎይታይ ሕርሻ ኣቃጺልካ ዶ ንፍሬኡ ክትባረኽ ትደሊ ኣለኻ በለ። ጎይታይ ነቲ ዕንፀይቲ ቆሪጽኩም አንድድዎ ነቲ ቆጽሊ ድማ ሓልዎ ኢልካ ክትእዝዝ ኣይግበአካን። ነቲ ዕንፀይትን ቆጽለን ደኣ ሓልው ኢልካ ኣዝዝ እምበር እዝስ ኣይግበአካን። ዝኣመነካ ኩሉ ምእንቲ ነዚ ክርእዩ ምድሓን ዝኽእል ኣምላኽ ነይርዎም እንተዝኸውን ካብዚ እሳት ኣይመሃደሙን ነበሩ ኢሎም ከይጠራጠሩ ዲያብሎስ ካብ በዓል ስልጣን ንላዕሉ ኣነ በርታዕኹ ንቅዱሳን ድማ ስዒረዮም ኢሉ ከይምካሕ ካብ ምእመናን ንሓንቲ በጊዕ ወሲደ ምእንቲ ከይብል ጎይታይ ናይ ሓይሊ መንፈስ ቅዱስ ሃባ ኣበረታዓያ ኢሉ ጸለየ። በቲ ግዜ ዲያብሎስ ካብ ኣሃዲሙ ኸደ። ድሕሪኡ ቅድስቲ ኣዲኡ ከምዚ በለት፣ ኣብ መንግስተ ሰማያት ኣቦ ዝኾንካኒ ወደይ ጎይታኻ ሓይሊ ሃበኒ፣ ንዝጽበየና ገድልና ንፈጽም እሞ ዓወት ንርከብ በለቶ። እሳት ዝመልኣ ጋን ክርኢ ከለኹ ካብ ምንጭ መሊኡ ዝወርድ ዘሎ ጠሊ ኮይኑ ይረኣየኒ ኣሎሞ። እዞም ቅዱሳን ድማ እዚ እንዳተዛረቡ ከለዉ ኣልዒሎም ናብ ውሽጢ የእተውዎም። ኣብ ውሽጡ ድማ ክሳድ ዝቆርጽ፣ ልቢ ዘጣምም፣ ከብዲ ዝሰንጥቕ፣ ጡር ዝብጥስን መሳርሒ ነበሮ። ኣብታ ግዜ ብቕጽበት ናይ ራማ ልዑል ሊቀ መላእክት ቅዱስ ገብርኤል ከም ቅጽበት ዓይኒ ፈጢኑ ካብ ሰማይ ወሪዱ ነቲ እሳት ፈጺሙ ኣብረዶ። ካብ ቅዱሳን ከዓ ንሓደ እኳ ከይተረፈ ነቲ ናይ ሓፂን ጋን መፍለሑን ምቕጻሉን ጸጥ በለ። ከማይ ከዓ ኮነ። ናይ ራማ ልዑል ናይ ሊቀ መላእክት ቅዱስ ገብርኤል ሓለዋኡ ኣይፈለየና፣ ካብ በዓሉ ድማ በረከት ይኽፈለና አሜን። ሰላም ለቂርቆስ እንተ ይፈርሆ ለነድ ዘይደምጽ ከመነጐድጓድ እንበይነ ኣድማኣ ሎቱ ኪዳነ ምህረት እምወልድ ኢይምጻእ ሞተ ላህም ወላዕለ ሰብእ ብድብድ ሃበተ ሃንጸ በስሙ ማህፈድ ይብል። በረከት ናይ ቅዱስ ገብርኤል ሊቀ መላእክት ናይ ቅዱስ ቂርቆስን እሙ ኢዮልጣን ምስኩላትና ይኹን አሜን። ከምኡ ድማ ናይ እስና ሃገር ሰማዕታት ኣርያኖስ ብሰማዕትነት ዝቐተሎም ናይ እስና ሃገር ሰማዕታት። ጨካን ኣርያኖስ ናብ ከተማ እስና 3 ግዜ ክመጽእ ከሎ ኣብ መጀመርታ ተጋዳሊት ንዝኾነ ንዳላጂ ብሰማዕትነት ቀተላ። ቀፂሉ ድማ ሱሩስ፣ ህርማን፣ ያኑፋን፣ ስልጣንያን ዝተብሃላ ዝኸበራ ቅዱሳን ደቃ ጉንበት ዕለት 17 ብሰማዕትነት ቀተለን። ኣብ ካልኣይ ጊዜኡ ድማ ስሞም
ኣውሳፊዮስ ታማን ህርማንን ባኮስን ዝተባሃሉ ን4 መኳንንት ሰኔ ዕለት 7 ብሰማዕትነት ቀተሎም። ኣብ ሳልሳይ ግዜ ድማ ኣብ ውሽጢ ቤታ ደቂሳ ንዝነበረት ኣረጊት ስለ ናይዞም ቅዱሳን ድሕሪ ምቕታሉ ቀተላ። ድሕሪዚ ኣርያኖስ ካብ ቤተ ክርስቲያን ወገን ንዝኸብዎም ኩሎም ምእንቲ ክቐትልዎም ንጭፍራኡ ኣዘዘ። ዝኸበረ ባሕታዊ ይስሐቅ ድማ ክርስቲያን ሰማዕትነቶም ብትዕግስቲ ምእንቲ ክፍጽሙ የበርትዖም ነበረ። ናብ ናይ ስቃይ ቦታ ክወስድዎም ከለው ነቲ መኮንን ኣብ ዝረኣይዎ ግዜ ኩሎም ብሓደ ቃል ብኣምላኽና ብክርስቶስ ዝተኣመና ክርስቲያን ኢና ኢሎም መስከሩ። መኮንኑ ድማ ሓምሊ ዕለት 19 ናይ ከተማ እስና ክርስቲያን ካብ ዓበይቶም ስጋብ ንእሽቶም ዘለው ኣዋልድን ኣወዳትን ኩሎም ከም በጊዕ ሕረድዎም። ኩሎም ድማ ናይ ሰማዕትነት ኣክሊል ተቐበሉ። ኣሕረድዎም እሞ ኩሎም ድማ ናይ ሰማዕትነት ኣክሊል ተቐበሉ። መኮንን ናብ ከተማ እስዋ ድሕሪ ምኻዱ ተመሊሱ ናብ ከተማ እስና ኣብ ዝመፀ ግዜ 3 ሓረስቶት ረኸበ። ንሶም ድማ እቲ ዝገበሮ ፈሊጦም ንሕና እውን ክርስቲያን ኢና ብሰማዕትነት ቅተለና በልዎ። ንሱ ድማ ኣብ ዝሓርሰሉ ቦታ ብዝሓዝዎ ናይ ሕርሻ መሳርሒ መስከረም ዕለት 11 ቀተሎም። ስሞም ድማ ሱሩፋስ፣ አንጣኪዮስ፣ ሰሃድራ ይበሃሉ። ንኤጲስቆጶስ ቅዱስ ይስሐቅን ድማ መኮንን ኣሲሩ ንጣዖት ምእንቲ ክስውእ ኣገደዶ። ቅዱስ ይስሐቅ ግን ንጎይታና ብምእማን ጸንዐ። መኮንን ጽንዑ ኣብ ዝረኣየ ግዜ ነዚ ቅዱስ ባሕታዊ ናብ ውሽጢ እሳት ከተቶ የእተዎ። ሰማዕትነቱ ድማ ኣብኣ ፈጺሙ ናይ ዓወት ኣክሊል ተሸለመ። እዚ ከዓ ታሕሳስ ዕለት 14 እዩ። ናይ መከራኡ ዘመን ድሕሪ ምሕላፉ ምእመናን ብስሙ ቤተ ክርስቲያን ሰሪሖም ንቅዱስ ስጋኡ ኣብ ውሽጣ ኣንበሩ። ናይ ሰማዕታት ረድኤት በረኸቶም ይሕደረና፣ ብጸሎቶም ድማ ይምሓረና አሜን። አርኬ ድማ ሰላም ለኩሙ ጥቡኣነ ልብ ወህሊና ሰማዕታተ ክርስቶስ ዝሃገረ እስና ምስለ አብ ወእም ምስለ ህፃን ዘቀተልኩሙ ወአልተ መኮንን አርያና እንበለ ያትርፋ አሃደ ለዜና ቅዱስ በጥላን ከምኡ ድማ ቅዱስ በጥላን ሰማዕት ቅዱስ በጥላን ናይዚ ቅዱስ አቦኡ አውስጢኪዮስ አረማዊ ዝነበረ ክኸውን ከሎ አዲኡ ድማ ኤልያና ግን ከዓ አማኒት ክርስቲያን ነበረት። በጥላን ድማ ኣብ ዝዓበየ ግዜ ጥበብ ኩሉ ተማሂሩ ብጣዕሚ ፈላጥ ኮነ። ሓደ ቀሺ ድማ ናይ በጥላን ብጣዕሚ ፈላጥነትን ኣስተውዓልነትን እንዳድነቐ ነገር ግን ከሓዲ ምዃኑ ኣብ ስለ ዝፈለጠ ኣብ ቀረባ ገዝኦም ይነብር ነበረ። ንሱ ድማ ፈሪሑ ናብ ቅንዕቲ ሃይማኖት ምእንቲ ክመርሖ ስለ በጥላን ንጎይታና ብጸሎት ይሓቶ ነበረ። እቲ ቀሺ ድማ ጸሎቱ ኣብ ዘብዝሐ ግዜ ጎይታና በጥላን ብናቱ ኢድ ከም ዝኣምን ብራእይ ገለጸሉ። እቲ ቀሺ ድማ ንበጥላን ኣብ ዝረኸቦ ግዜ ሰላምታ እንዳሃቦ ኣብ ማእኸሎም ፍቕሪ ጸንዐ። በጥላን ድማ ናብዚ ናይ ቀሺ ቤት እንዳኣተወ ክልቲኦም ከዕልሉ ጀመሩ። እቲ ቀሺ ድማ ናይ ጎይታና ኣምላኽነት ብኡ ንዝኣመኑ ናይ ፈውሲ ጸጋ ከም ዝህቦም መሃሮ። ምስ ተምሃረ ድማ በጥላን ብጎይታና ኣመነ። ሓደ መዓልቲ ኣብ ጎደና እንዳኸደ ከሎ ተመን ነኺስዎ ንሞት ዝተቃረበ ሰብ ረኸበ። እቲ ተመን ድማ ኣብኡ ነበረ። ኣብዚ ግዜ በጥላን መምህረይ ብክርስቶስ እንተ ኣሚንካ ብስሙ ተኣምራት ክትገብር ኢኻ ኢልኒ እዩ እሞ እስከ ናይ መምህረይ ቃል ክፍትን ኢሉ ነቲ ሰብኣይ ምእንቲ ክፍውሶ እቲ ተመን ድማ ምእንቲ ክመውት ናብ ጎይታና ጸለየ። ጎይታና ድማ ጸሎቱ ሰምዖ። እቲ ሰብኣይ ከዓ ፈጢኑ ደሓነ። እቲ ተመን ድማ ሞተ። ናይ በጥላን ሃይማኖት ድማ ተወሰኸሉ። ድሕሪዚ በጥላን ናብቲ ቀሺ ኸይዱ ተጠመቐ። ኩሉ ግዜ ድማ እንዳኸደ ይመሃር ነበረ። ኣብ ሓደ ዕለት ድማ ሓደ ዓይነ ስውር ሰብናብ ናይ ቅዱስ በጥላን ቤት ክመጽእ ከሎ ኣቦኡ ነቲ ሰብኣይ ካብ ደገ መለሶ። ቅዱስ በጥላን ድማ ንኣቦኡ መን እዩ ደሊኒ እንተበሎ ኣቦኡ ድማ
ከተድሕኖ ዘይትኽእል ዓይነ ስውር ሰብ እዩ በሎ። ቅዱስ በጥላን ድማ ነቲ ዓይነ ስውር ጸዊዑ ኣብ ልዕለይ ጸሎት ጸልዩ ፈወሶ። ናይቲ ዓይነ ስውር ይዒንቲ ድማ ተገለጻ፣ ምርኣይ ድማ ከኣለ። እቲ ዓይነ ስውር ዝነበረ ሰብን ኣቦኡን ድማ ነዚ ኣብ ዝረኣዩ ጊዜ ብጎይታና ኣመኑ። በጥላን ድማ ናብቲ ቀሺ ወሰዶ እሞ ተጠመቑ። ቅዱስ በጥላን ጥበብ እንዳገበረ ንድውያን ብዘይ ዋጋ ይፍውስ ነበረ። ነገር ግን ብጎይታና ከም ዝኣምኑ ይገብሮም ነበረ። ናይቲ ነገር ጥበበኛታይ ድማ ብኽፍኣት ተላዒሎም ምስ ዘእመኖም ክርስቲያን ናብ ንጉስ ከሰስዎ። ንጉስ ድማ ነቶም ዝኣምኑ ሰባት ንኣማልኽቱ ምእንቲ ክስውኡ ኣዘዞም። ንሶም ግን ብዘይ ምእዛዞምን ብጎይታና ክርስቶስ ስለ ዝተኣመኑን ርእሶም ብሰይፊ ኣቑረጾም። ናይ ሰማዕትነት ኣኽሊል ድማ ተሰለሙ። ንቅዱስ በጥላን ግን ንጉስ ብብዙሕ መሳቀይ ኣሳቀዮ። እዚ ቅዱስ ድማ ብተኣምራቱ ንብዙሕ ጎይታና ኢየሱስ ናብ ምእማን እንዳምፀአ ብሰማዕትነት ዓረፉ። ንጉስ ድማ ንቅዱስ በጥላን ናብ ዝጠመየ ኣንበሳ ሃቦ። እቲ ኣንበሳ ግን ኣብ ትሕቲ እግሩ ወዲቑ ንእግሩ ለሓሰሉ እምበር ኣይተንከፎን። ንጉስ ድማ በዚ ነገር ሓሪቑ ርእሱ ብሰይፊ ምእንቲ ክቆርጽዎ ኣዘዘ። ከም ትእዛዙ ድማ ገበሩ። ቅዱስ በጥላን ከዓ ሰማዕትነቱ ብዓወት ፈጺሙ ናይ ክብሪ ኣኽሊል ተቐበለ። ናይ ቅዱስ በጥላን ረድኤትን በረኸትን ይሕደረና፣ ብጸሎቱ ይምሓረና ኣሜን። ሰላም ለከ ሰማዕት በጥላን ዝሃገረ ትእማዳን በእንተ ኢየሱስ ዘሞትከ በሰይፈ ሃጺን ምስለ እውር ዘፈወስኮ ወምስለ መምህርከ ካህን እንዘ ክዋኔከ ከመ ኤር ወስን ይብል። በረከቶም ይሕደረና ኩሎም ሰማዕታት ቅዱሳን። ሐምሌ 19 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ገብርኤል ሊቀ መላእክት፣ ቅዱስ ቂርቆስ ወእሙ ኢየሉጣ፣ ቅዱስ በጥላን ጠቢብ ሰማዕትን ማሕበሩን፣ ቅዱሳን ሰማዕታት እስና። ወርሓዊ በዓላት ድማ ቅዱስ ኤስድሮስ ሰማዕት፣ አቡነ ዓብየ እግዚ ጻድቅ፣ አቡነ ስነ ኢየሱስ፣ አቡነ ዮሴፍ ብርሃነ ዓለም። ካብ ፍቅሪ ክርስቶስ ዝፈልየና መን እዩ? መከራዶ፣ ጸበባዶ፣ ስደትዶ፣ ጥሜትዶ፣ ዕርቃንዶ፣ ድንገትዶ ወይስ ሞት? ምእንታ ካምሉ መዓልቲ ንቐተል ኣለና፣ ከም ኣባጊዕ መሕረዲ እውን ተቖጸርና ዝብል ጽሑፍ ከም ዘሎ እምበኣር ኣብ ልዕሊ እዚ ኩሉ በቲ ዘፍቀረና ክርስቶስ ዓወት ብምርካብ ካብቶም ዝሰዓሩ ኣዚና ንበልጽ ኢና። ጎይታና ካብ ብልጽግናኦም ብብዙሓት ዝተለዓለ ብዙሕ መባእ ካብ ዘእተው ንላዕሊ ናይ ድኻ ቁሩብ መባእ ከም ዝተቐበልካ ንኩሉ ግዜ ዘገልግሉኻ ኣእላፍ መላእኽቲ እንዳ ኣዘኻኸርኩ ኣብ ሽግረይ ጊዜ ንዘቕርበልካ ምስጋና ተቐበል። ንስኹም ቅዱሳን ነቢያት፣ ናይ ወንጌል ሰበኽቲ ሃዋርያት፣ ሰማዕታትን ጻድቃን፣ ትጉሃን መላእኽቲ፣ ፍጹማን ደናግል፣ ከምኡውን ሕያወት መነኮሳት ቆልዓ ፈላጢ ከይተፈልየ ንንእከበሉ ናይ ጉባኤ ቦታ ባርኹ። ነዚ መጽሓፍ ወረቐት ቀሪቡ ብራና ኣዳልዩ ዘጽሓፎን ካብ ግዕዝ ናብ ትግርኛ ዝተርጎሞን ቃለ ንባቡ ብርግኣት መንፈስን ብተመስጦ ሕልናን ዝሰምዐ በደለኛ ብተምሕር ናይ ጎይታ ኣደ ብናይ ድንግል ማርያም ጸሎት ብጎይታ ኢየሱስ ክርስቶስ ብሓድነት ይምሓረና ኣሜን። በረከት ናይ ኩሎም ቅዱሳና ምስ ኩላትና ይኹን ኣሜን። ናይ ዕለት 19 ስንክሳር ኣብዚ ይፍጸም። ከምኡ ድማ ናይ ዕለት 20 ስንክሳር ንቕጽል። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ዕለት 20 ሐምለ እንኳዕ ናብ እመቤትና ቅድስት ድንግል ማርያም ናብ ዓብይ ሰማዕት ማር ቴዎድሮስን ሊቀ ሰራዊትን ዓመታዊ በዓል ብሰላም ኣብፅሐኩም ኣብፅሐና አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በዓታ ለእግዝእትነ ማርያም ንስማ ፀዋውዓ ክብሪ ይኹን እሞ ኣደ ብርሃን ድንግል ማርያም በዛ መዓልቲ ናብ ቤተ መቅደስ ኣተወት። እዚ በዓል ምስ 33 ናይ እመቤትና በዓላት ከም ሓደ ኣይቆፀርን እዩ። ምክንያቱ ቅዱሳን ሊቃውንቲ በዓታ ምስ በዓታ ይሰማማዕ እዩ ኢሎም
ናይ ታሕሳስ ዕለት 3 በዓል ምስ 33 ደሚሮሞ እዮም። እመቤትና ናብ ቤተ መቅደስ ዝኣተወት 2 ግዜ ክኸውን ከሎ ሎሚ እንኽብሮ ካብ ትውለድ ኣብ 80 መዓልታ ዝኣተወትሉ እዩ። ካብ ጉንበት 1 ጀሚርና ንደምሮ 80 መዓልቲ ይመጽእ። ኦሪት ከም ዝኣዘዞ ቅዱሳን ኢያቄምን ሃናን ንጽህቲ ህፃን ንድንግል ማርያም ሓቂፎም ደቂ ርግቢት ግልገሎች ሒዞም ናብ ቤተ መቅደስ ከዱ። ካህናት ዘካርያስን ስምዖንን ወፂኦም ብደስታ ተቀበልዎም። እመቤትና ንወለዳ ማፀን ዝኸፈተት በኹሪ ስለ ዝኾነት ኣብ ቅድሚ እግዚአብሔር ኣቕረብዋ። ድሕሪ 3 ዓመታት ከም መብፃዓኦም ናብ ቤተ መቅደስ ወሲዶም ንእግዚአብሔር ሂቦማ ተመሊሶም። እግዚአብሔር ሎሚ ክውዳእ እዩ ጽባሕ ክደቅቕ እዩ ዘይበሃል ናይ ድንግል ኣዲኡ ፍቕሪ ኣብዚሑ ይዓድለና። ኣሜን። በረከታ ኣማላድነታ ጣዕመ ፍቕራ ምስኩላትና ይኹን ኣሜን። ከምኡ ድማ ቅዱስ ቴዎድሮስ ሓደ ኣምላኽ ብዝኾነ ብስመ ኣብን ወልድን መንፈስ ቅዱስን ሓምለ 30 ሓምለ 20 በዛ ዕለት ዓብይ ክቡር ዝኾነ ናይ ሰራዊት ሓለቓ ቅዱስ ቴዎድሮስ ብሰማዕትነት ሞተ። ናይዚ ቅዱስ ኣቦ ስሙ ዮሃንስ ይበሃል ነበረ። ንሱ ድማ ካብ ላዕለዋይ ግብፂ ስጥብ ካብ ትበሃል መንደር እዩ። ናብ ከተማ አንጸኪዮ ድማ ምስ ሰራዊቱ ወሰድዎ እሞ ኣብኡ ነበረ። ካብታ ከተማ ድማ ንሓንቲ ጓል መኳንንቲ ተመርዓወ። ንሳ ድማ ጣዖት ተምልኽ ነበረት። ሰብኣያ ዮሃንስ ዘምልኾ ግን ኣይትፈልጥን ነበረት። ድሕሪዚ ቅዱስ ቴዎድሮስ ኣብ ዝተወልደ ግዜ ኣዲኡ ናብ ጣዖት ኣቕሪባ ኣምልኾታ ክትምህሮ ደለየት። ኣቦኡ ግን ኣግደፎ። ስለዚ ድማ ተቆጢዓ ንሰብኣያ ንዮሃንስ ኣባረረቶ። ህፃን ቴዎድሮስ ድማ ምስ ኣዲኡ ተረፈ። ኣቦኡ ዮሃንስ ከዓ ወዱ ቴዎድሮስ ናብ ሓቀኛ መንገዲ ምእንቲ ክመርሖ ናብ እግዚአብሔር ይጽሊን ይማልድን ነበረ። ህፃን ቴዎድሮስ ድማ ኣብ ዝዓበየ ግዜ ጥበብ ተምሃረ። ጎይታና ድማ ልቡ ብሩህ ገበረሉ። ስሙ ኣውላኪስ ናብ ዝበሃል ኤጲስቆጶስ ድማ ኸይዱ ናይ ክርስትና ጥምቀት ተጠመቐ። ኣዲኡ ድማ ዓብይ ሓዘን ሓዘነት። ድሕሪዚ ስለ ኣቦኡ ብሂወት ከምዘሎ ወይ ከምዘየለ ሓተተ። ካብ ኣገልግሎቱ ሓደ ድማ ናይ ኣቦኡ ስራሕ ብስውር ነገሮ። ቅዱስ ቴዎድሮስ ድማ ጎበዘ፣ ብጣዕሚ እውን ብርቱዕ ኮነ። ንጉስ ድማ ናይ ሰራዊቱ ሓለቓ ገይሩ ሾሞ። ንናይ ንፋርስ ሰባት ክዋግኦም ኣብ ዝወፀ ግዜ እዚ ቅዱስ ቴዎድሮስ ብጣዕሚ በርትዐ። ንናይ ፋርስ ንጉስ ወዱ ድማ ማረኾ። ምስኡ ከዓ ምብራቃዊ ቴዎድሮስ ነበረ። ንናይ ፋርስ ሰራዊት ድማ ኣሳደድዎም። ድሕሪ ቁሩብ ኣዋርሕ ድማ ናይ ፋርስን ናይ በርበርን ሰባት ኣብ ልዕሊ ረማውያት ተለዓሉ። ንብዙሓት ከተማታት ድማ ኣጥፈኡ። ዲዮቅልጥያኖስ ድማ ኣብ ሰምዐ ግዜ ብጣዕሚ ፈርሐ። ንቴዎድሮስ ፀዊዑ ድማ እንታይ ንግበር፣ ኩሎም ሰራዊትካን ናይ ኣፅዋር መሳርሒኻን ሒዝካ ናብ ውግእ ውፃእ በሎ። ቅዱስ ቴዎድሮስ ድማ ከምዚ ኢሉ መለሰሉ፣ ንስኻ ናይ ኣፅዋር መሳርሒኻ ወሲድካ ንዓሽከርካ ሃቦም። ኣነ ግን ክብሪ ይኹን እሞ ብፈጣሪየይ ብኢየሱስ ክርስቶስ ሓጋዝነት ይኣምን እየ እሞ ናይ ኣፅዋር መሳርሒ ኣይደልን። ኣነ ንበይነይ ናይ ውግእ ክኸይድ ካብ ወተሃደራት ድማ ንሓደ ከማን ምሳይ ኣይወስድን። ኣብ ውሽጢ ኢደይ ዘሎ ጦርን እዚ ዝተቐመጥ ኩሉ ፈረስን ጥራሕ ይኣኽልኒ እዮም። ምሳይ ዝወፅእ ፈጣሪየይ ንሱ ክረዳእኒ እዩ። ንጉስ ድማ በል ጸላእትና ናባና ቀሪቦም እዮም እሞ ዝደለኻዮ ግበር ወለው። ንጽባሒቱ ድማ ቅዱስ ቴዎድሮስ ናብ ሰልፊ ወፀ። ንጉስ ድማ ናይ በርበር ሰባት ምእንቲ ክትዋግኦም እንታይ ሓይሊ ኣለካ? ምክንያቱ ንሶም ብዙሓት ወገናት እዮም በሎ። ንቅዱስ ቴዎድሮስ ድማ ነዚ ንጉስ ከምዚ ኢሉ መለሰሉ፣ ንስኻ ምስ ሰራዊትካ በዚ ቁም፣ ኣነ ድማ ናብኦም ንበይነይ ክኸይድ እየ። ኣብ ልዕሊ ኦም ዝወርድ ድማ ክትርኢ ኢኻ በሎ። ኣነ ብእግዚአብሔር ሓይሊ ከም ዘጥፍኦም ይፈልጥ እየ እሞ ካብኦም ከዓ ሓደ ከማና ናብ ቤቱ ኣይክምለስን እዩ በሎ። ንጉስ ድማ ኣደነቐ። ምስኡ ዝነበረ ኩሎም ድማ ኣደነቑ። ድሕሪዚ
ቅዱስ ቴዎድሮስ ናብ ውግእ ንበይኑ ከደም ንንጉስ ድማ ካብኡ ኣብ ርሑቕ ኣብ ዝኸደ ቦታ ገደፎ። ናብ ናይ በርበር ሰባት ድማ በጽሑ ትዋግኡ ዲኹም ወይስ ብሰላም ናብ ሃገርኩም ክትምለሱ ኢኹም በሎም። ንሶም ድማ ብዘይክኻ ናብ ሰልፊ ዝመፀ ኣይንርእን ኢና ዘለና እሞ ምስ መን ክንዋጋእ በልዎ። ንሱ ድማ ወላ ሓደ ምሳይ ክመጽእ ኣይደልን እየ ኣነ ንበይነይ ብፈጣሪየ ሓይሊ ከጥፍኣኩም እየ በሎም። ምናልባት ከልቢ ከተባረር መጺኻ ትኸውን እንተደሊኻ ግን ናባኻ ክመጽእ ምእንቲ ካባና ንሓደ ምረጽ እሞ ክልቲኹም ተጋጠሙ በልዎ። ኣብታ ግዜ ቅዱስ ቴዎድሮስ ካብ ልዕሊ ፈረስ ወረደ እሞ ገጹ ናብ ምብራቅ ገይሩ ከምዚ እንዳበለ ጸለየ። ንጣዖታት ስጋብ ዘጥፍኦምን ናይ ባቢሎን ከተማ ዘንዶስ ስጋብ ዝቐትሎን ንነቢ ዳንኤል ዘጸናናዕኻዮ ኦ ጎይታ ኦ ኣምላኸይ ከምኡ ድማ ሎሚ ምሳይኩን ብረድኤትካ እውን ኣጽንዓኒ ኦ ኣብ ወልዲ መንፈስ ቅዱስ ምስጋና ይግብአካ እዩ ንዘለዓለም ኣሜን ኢሉ ጸለየ። ጸሎቱ ኣብ ዝፈጸመ ግዜ ድማ ኩናቱ ኣልዒሉ ኣብ ልዕሊኡ ብመስቀል ምልክት ኣማዕተበ። ኣብ ልዕሊ ፈረስ ተቐሚጡ ኣብ ልዕሊ ናይ በርበር ሰባት ከምዚ እንዳበለ ተዛረበ። ምእንቲ ክንዋጋእ ናባይ ንዑ ክብሪ ይኹን እሞ ንእግዚኣብሔር ኢየሱስ ክርስቶስ ኣነ ባሪያው እየ ከምዚ እንዳበለ ኣብ ማእኸሎም ኣትዩ ንናይ በርበር ሰባት ኣጥፍኦም። ካብኦም ድማ ፈረሰኛታት ይኹኑ ብእግሮም ዝኸዱ ወላ ሓደ ኣይተረፈን። ናይ መኳንንቱ ቸብቸቦ ቆሪጹ ናብ ንጉስ ኣቕረበ። ንጉስ ድማ ተቐበሎ፣ ሰራዊት ድማ ሰገድሉ። ናይ አንጾኪያ ሰባት ድማ መጺኦም ንናይ በርበር ሃገር ማረኹ። ኣውኪስጦስ ኣብ ዝበሃል ሃገር ድማ ሰባት ዘምልኽዎ ዓብይ ገበል ነበረ። ምእንቲ ክበልዖም ኣብ በቢዕለቱ ክልተ ሰባት ይህብዎ ነበሩ። ክልተ ኣዋልድ ዘለዎ ከዓ ሓንቲ ክርስቲያን መበለት ነበረት። ምእንቲ ክበልዐን ድማ ንደቃ ወሲዶም ናብቲ ገበል ኣቕረብወን። በቲ ግዜ ቅዱስ ቴዎድሮስ ናብታ ሃገር መጸ። እታ መበለት ሰበይቲ ድማ ኣብ ቅድሚኡ ቆመት። ደቃ ወሲዶም ምእንቲ ክበልዐን ንገበል ከም ዘቕርብወን ኣብ ልዕሊኣ ዝኾነ ኩሉ እንዳልቀሰት ነገረቶ። ክርስቲያን ከም ዝኾነ ድማ ኣብ ዝፈለጠ ግዜ ብልቡ ነዛ ሰበይቲ በዲሎማ እዮም እሞ እግዚኣብሔር ድማ ክብቀለላ እይበለ። ሽዑ ካብ ፈረሱ ወሪዱ ገጹ ናብ ምብራቅ ገይሩ ጸለየ። ድሕሪኡ ድማ ናብቲ ገበል ቀረበ። ናይታ ከተማ ሰባት ከዓ ይምልከትዎ ነበሩ። ብኹናት ወጊኡ ድማ ነቲ ገበል ቀተሎ። ንውሓቱ ድማ 24 ክንዲ ኾነ። ነተን ደቂ መበለት ድማ ኣድሓነን። ድሕሪኡ ድማ ኣቦኡ ምእንቲ ክደሊ ናብ ላዕለዋይ ግብፂ ኸደ። ኣቦኡ ድማ ረኸቦ። ኣቦኡ ድማ ወዱ ምዃኑ ብምልክት ፈለጦ። ቅዱስ ቴዎድሮስ ድማ ኣቦኡ ስጋብ ዝዓርፍ ኣቦኡ ነበረ። ድሕሪኡ ናብ ከተማ አንጾኪያ ተመለሰ። ንጉስ ዲዮቅልጥያኖስ ድማ ክብሪ ይኹን እሞ ንእግዚኣብሔር ንክርስቶስ ኣምላኽና ከም ዝኸሓደን ንጣዖት ከም ዘምለኸን ንክርስቲያን ድማ ከሳቐን ረኸቦ። ካብዚኣ ቀዲሙ ናይታ ከተማ ሰባት ዘምልኽዎ ገበል ንሱ ከም ዝቐተሎ ናይ ኣውኪስጦስ ሃገር ሰባት ናብ ንጉስ ከሲሶሞ ስለዝነበሩ ስለዚ ድማ ንጉስ ልኢኹ ኣቕረቦ። ቅዱስ ቴዎድሮስ ድማ ናብ ንጉስ ኣብ ዝቐረቡ ግዜ ንንጉስ ከምዚ ኢሉ ዘለፎ። አንታ ስራሑ ክፉእ ዝኾንካ ሰማይን ምድርን ዝፈጠረ ናይ ክብሪ በዓልቴት ገዲፍካ ንዝረኸሱ ጣዖታት ዘምለኽካ ናይ ሓጢያት ወዳ ወይልኻ እግዚኣብሔር ፈጢኑ ንመንግስትኻ ከጥፍኣ እዩ። ኣብታ ግዜ ድማ ንጉስ ተቆጢዑ ኣብ መሬት ኣውዲቖም ምእንቲ ክገርፍዎ ንወተሃደራቱ ኣዘዞም። ከምኡ ከዓ ገበሩ። ደሙ ድማ ከም ማይ ፈሰሰ። ኢዱን እግሩን ድማ ኣብ ጉንዲ ቸንከርዎ። ኣብ ውሽጢ ስቃይ ከሎ ድማ ካብ እግዚኣብሔር ዝተኣዘዘ ናይ መላእክቲ ሓለቓ ቅዱስ ሚካኤል ናብኡ ወረደ። ከምዚ ከኣበሎ ጽናዕ፣ ምክንያቱ ናይ ገድልኻ ፍጻሜ ቀሪቡ እዩ እሞ ስጋኻ ኣብ ውሽጡ ኣብ ዝነብረሉ ቦታ ድማ ድንቅታት ተኣምራት ክግለጹ እዮም በሎ። ክብሪ ይኹን እሞ ጎይታናን ኣምላኽናን ኢየሱስ ክርስቶስ ከምዚ ኢሉ ቃል ኪዳን ሃበካ። ዝኽርኻ ዝገብሩ ኩሎም ወይ ድማ ብስምካ ንዝጠመዩ ዘጽግብ ንዝጸምዐ ዘስትን ወይ ድማ ንቤተ ክርስቲያንካ መባእን መጻሕፍትን ንዝህብ ኣነ ሓጢኣቱ ኩሉ ክድምስሰሉ እዩ። ገድልኻ ንዝጽሕፍን ወይ ንዘንበቦን
ንዝሰምዖን ወይ ድማ ንዝገዝኦም ኣነ ስሙ ኣብ ናይ ህይወት መጽሓፍ ከጽሕፎ እየ። ድሕሪኡ ብዙሓት ካብ ናይ ንጉስ ሰራዊትን ከብትን ህዝብን ተኣኪቦም ነቲ ናይ ንጉስ ከምዚ ኢሎም ተዛረብዎ፣ አንታ ከሓዲ እግዚአብሔር ከጥፍአካ ካብ ጸላእትና ንዘድሓነና ሓያልን ጽኑዕን ንዝኾነ ንዝኸበረ ቴዎድሮስ ተሳቒ ዶ ኣለኻ በልዎ። ነዚ ኢሎም ብኽብሪ በዓል ቤት ብጎይታና ኢየሱስ ክርስቶስ ተኣመኑ። ኣብታ ጊዜ ድማ ንጉስ ተቖጢዑ ንኹሎም ኣቕተሎም፣ ሰማዕታት ከኣ ኾኑ። ናይ ሰማዕትነት ኣኽሊል ድማ ተቐበሉ። ድሕሪኡ ድማ ንጉስ ኣዘዘ፣ ናይ ሓፂን ዓራት ኣምፂኦም ንቅዱስ ቴዎድሮስ ኣብ ልዕሊኡ ኣደቂሶም ብትሕቲኡ ድማ እሳት ኣንደዱ። ቅዱስ ቴዎድሮስ ድማ ከምዚ ኢሉ ጸለየ፣ ኦ ፈጣሪየይን ኣምላኸይን ኢየሱስ ክርስቶስ ንሰለስተ ደቂቕ ካብ እሳት ከም ዘድሓንካዮም ኣድሕነኒ በለ። ብቕጽበት ድማ እቲ እሳት ዘጠፈ፣ ከም ናይ ንግሆ ጊዜ ድማ ቁሪ ኾነ። ካብ ሰማይ ድማ ከምዚ ዝብል ቃል መጸ፣ ክብሪ ይኹን እሞ ካብ ጎይታናን ኣምላኽናን ኢየሱስ ክርስቶስ ሓይሊ ዝተዋሃበካ ጽኑዕ በርትዕ በሎ። ኣብታ ጊዜ ድማ ንቅዱስ ቴዎድሮስ ተንሲኡ ኣብ ቅድሚ ንጉስ ቆመ፣ ከምዚ ከኣ በሎ፣ ክብሪ ይኹን እሞ ብጎይታይን ኣምላኸይን ኢየሱስ ክርስቶስ ኣድሕኑኒ እዩ፣ ኣንታ ከሓዲ ሕፈር በሎ። ናይ ንጉስ ናይ ጭፍራ ሓላፊ ድማ ነዚ ኣብ ዝረኣየ ጊዜ ክቡር ቴዎድሮስ ካብ ዘምልኾ ክብሪ ይኹን እሞ ብዘይካ ጎይታ ኢየሱስ ክርስቶስ ካልእ ኣምላኽ የለን ኢሉ መስከረ። ንዕኡ ድማ ርእሱ ኣቆረጾ ድማ እሞ ብሰማዕትነት ሞተ። ንቅዱስ ቴዎድሮስ ድማ ብዙሕ ድሕሪ ምስቃይን ምስ ምግራፉን ድሕሪ ምስልቻውን ርእሱ ብሰይፊ ክቆርጽውን ስጋኡ ድማ ከቃጽሉን ኣዘዘ። ብናይ ጎይታና ፍቓድ ድማ ናብ ኣፈታ ገዛ ናይ ኣዲኡ ወሰዶም፣ ርእሱ ቆረጽዎ። ኣብኡ ድማ ደምን ጸባን ፈሰሰ። ዓብይ ሰማዕት ዓብይ እሳት አንዲዶም ድማ ንስጋኡ ናብቲ እሳት የእተውዎ። እቲ እሳት ግን ኣይተንከፎን። ኣዲኡ ድማ ነቶም ወታደራት ብዙሕ ወርቂ ሂባ ንስጋኡ ወሰደቶ። ብዝወቀቡ ልብሲ ጌራ ድማ ገነዘቶ። ስጋብ ናይ መከራ ፍጻሜ ድማ ኣብ ውሽጢ ቤታ ኣንበረቶ። ድሕሪኡ ኣብያተ ክርስቲያናት ተሰርሓሉ። ስብጥ ኣብ እትበሃል ናይ ኣቦኡ ሃገር ኣብ ዝተሰርሐት ገዳም ድማ ስጋኡ ኣንበሩ። ካብ ስጋኡ ድማ ብዙሕ ዘደንቕ ተኣምራት ተገብሩ። ዓብ ፈውሲ ድማ ኮነ። ንእግዚኣብሔር ኣምላኽና ምስጋና ይኹን፣ ንዓና ድማ ብጸሎቱ ይመሓረና፣ በረከቱ ምሳና ተሃሉ ንዘለዓለም ዓለም ኣሜን። ሰላም ለቴዎድሮስ ማር ሊቀ ሰራዊት ክቡር በረድኤተ ኣምላክ ባህቲቱ እምህዝበ በርበር መስተጽናን ኣፍራስ ኣለቀ ወለእለሂ ዘእግር እስከ እያትረፈ ነፋጼ ለዝክር። በዛ መዓልቲ ድማ ናይ ተኣኪጦስ ናይ እስክንድርያ ሊቀ ጳጳሳት ናይ ጢሞቴዎስ ናይ ሙሴ ናይ ኢየሉጣ በዓል እዩ። ከምኡውን ምስ ህፃን ቅዱስ ቄርሎስ ብሰማዕትነት ዝሞቱ 404 ሰማዕታት በዓሎም እዩ። ከምኡውን በዛ መዓልቲ እዚኣ ናይ ቅድስት ኣውስያ በዓል እዩ። እዛ ኣደ ብወዳ ብቅዱስ ቴዎድሮስ ምክንያት ክርስትና ዝተቐበለት እያ። በረኸታ ምስ ኩላትና ህዝበ ክርስቲያን ይኹን ኣሜን። በረከቶም ምሳና ትንበር ንዘላለም ኣሜን። ሓምሊ 20 ዝኽበሩ ዓመታዊ ናይ ቅዱሳን በዓላት በዓታ ለእግዝእትነ ማርያም ኣብ 80 ዕለታ፣ ቅዱስ ወክቡር ማር ቴዎድሮስ ሰማዕት ናይ ሰራዊት ሓለቓ፣ ቅዱስ ጢሞቴዎስ ዘእስክንድርያ 404 ሰማዕታት ናይ ቅዱስ ቄርሎስ ማሕበር፣ ቅድስቲ ኣውስያ ናይ ማር ቴዎድሮስ ኣደ ብወዳ ምክንያት ዝኣመነት ክርስቲያን ዝኾነት ኣዶ። ወርሓዊ በዓላት ድማ ቅዱስ ዮሃንስ ሓጺር፣ ቅዱስ ኣክሎግ ቀሲስ፣ ቅዱስ ኣፄ ካሌብ ጻድቅ ንጉሰ ኢትዮጵያ፣ ኣባ ኣማኒዮስ ዝሃገረ ቶና፣ ቅድስት ሳድጅ የዋሒት። በረከቶም ይሕደረና። እግዚአብሔር ንዓና ናይ ሰማዕትነት ስራሕ ምእንቲ ክህበና ናይ ቅዱሳን ብዝኾኑ ሰማዕታት ንማልድ ኣለና። በጎንም ይቕረታ ተገኝ በምሓኛ ናይ ዕለት 10 ስንክሳር ኣብዚ ፍጸም። በረከቶም
ናይ ኩሎም ቅዱሳና መስኩላትና ይኹን አሜን። ናይ ዕለት 20 ስንክሳር ወዲና ከምኡ ድማ ናይ 21 ስንክሳር ንቕፅል። ናይ ወርሓዊ በዓል ወላዲተ አምላኽ እዩ። በረከታ አማላድነታ ጣዕሚ ፍቕራ መስኩላትና ይኹን አሜን። በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ሓደ አምላኽ ብዝኾነ በአብ በወልድ በመንፈስ ቅዱስ ስም ሐምሌ 21 እመቤትና ተገሊጻ ኣብ ቅድሚ ኩሉ ሰብ ጽድቁ ዝመስከረትሉ ጻድቕ ንጉስ አቡነ ላእከ ማርያም ዕረፍቱ እዩ። ንሱ ድማ ንአፄ ናኦድ ወዱ ክኸውን ከሎ መንግስቱ ንዒቑ ዝመነነ እዩ። ብናይ ክፍኣት ምኽሪ ተታሊሉ ንጉስ ዓምደ ጽዮን ሰበይቱ አቡኡ ብምምርዓው ከም ኤልያስን ከም መጥምቅ ዮሃንስ ከይዱ ንንጉስ ስለ ዝገሰጾ ብዙሕ ዘሳቀዮም ዓብይ አቦ አቡነ በጸሎተ ሚካኤል ዕረፍቶም እዩ። ንሶም ድማ ሕያዋይ ብርቱዕ ካህን ክኾኑ ከለዉ ኣብ በረኻ ኣብዚሖም ዝተጋደሉ እዮም። ዓጽፎም ክዳኖም ከም ጃልባ ተጠቒሞም ናይ ኢያሪኮ ባሕሪ ምስ ደቂ መዛሙርቶም ዝተሻገርዎ ዓብይ ኢትዮጵያዊ ጻድቅ አቡነ ኤዎስጣቴዎስ ከፋሌ ባሕር ልደቶም እዩ። ካብ በዓል ንጉስ ቴዎዶስዮስ መኳንንቲ ሓደ ዝኾነ ንነዳያን ዝምግብ ዝነበረን ቅዱስ ሱስንዮስ ዕረፍቱ እዩ። ናይ አቡነ አወ ክርስቶስ ዕረፍቱ እዩ። በረከተ ማሕደረና። ቅዱስ ንጉስ ላእከ ማርያም ጻድቕ ንጉስ ላእከ ማርያም ናይ ትውልዲ ሃገሩ ጎንደር ክኸውን ከሎ አቡኡ ንጉስ ገይኝ ክበሃል ከሎ አዲኡ ድማ ሮማነ ወርቅ እሳ እያ ንሳ እውን መካነ ስላሴ ዘስርሐት ጓል ንጉስ አፄ ናኦድ እያ። ላእከ ማርያም ድሕሪ ምውላዱ ኣስላም ተንሲኦም ኣብ ክርስትናን ኣብ ኣፄ ልብነ ድንግልን ዓብይ መከራ ኾነ። ልብነ ድንግል ድሕሪ ምውታ ድማ ገላውዲዮስ ነጊሱ ንግራኝ ሰዓሮ። ዝፈረሰ ኣብያተ ክርስቲያናት ድማ መሊሰን ተሃንጻ። ዝቐንዐት ተዋህዶ ሃይማኖት ድማ ተመልሰት። ንገላውዲዮስ ድማ በመጋቢት ዕለት 27 ናይ ጎይታና ስቕለቱ በዓል እንዳኽበረ ከሎ ካብ ወገን ኣስላም ዝኾኑ ጭፍራታት አጋጣሚ መጺኦም ከቢቦም ቀተልዎ። ኣብቲ ግዜ ድማ ነዚ ጻድቕ ቅዱስ ላእከ ማርያም ሒዞም አሚም ናብ ዝበሃል ሓለቓኦም ኣብጽሕዎ። ንሱ ድማ ምእንቲ ከሰልብዎ ኣዘዘ። ሰለብዎ ድማ ድሕሪኡ ናብ ትርኪ ወሰድዎ። ኣብ መንገዲ ድማ ብጣዕሚ የሳቅይዎ ነበሩ። ኣብ ግመል ንቁልቁል ዝሰቕልዎ ግዜ ነበረ። ብማይ ጽምእን ብፀሓይ ቃጸሎን የሳቅይዎ ነበሩ። ኣሲሮም ድማ ብገመል ዝጎትዎ ግዜ ነበረ። ከምዚ እንዳገበሩ ድማ ኣብ ሃገረ የመን ኣብጽሕዎ። ናይ እስላም ንጉስ ድማ ኣቐዲሙ ከሳቅዮ ስለ ዝደለየ ምእንቲ ከቕርብሉ ነቶም ወተሃደራት ኣብ ዝኣዘዞም ግዜ ጎይታና ብተኣምራት ሰወሮ። ወለሓደ ክዛረቦ ብዘይክእል ተኣምር ነጢቑ ወሰዶ። ናብ ሃገሩ ኢትዮጵያ ድማ መለሶ። ንሱ ድማ ቤተ ክርስቲያን ሰርሐ። ንዝተሸገሩን ንድኻታትን ናይ ለውሃት ትሩፋትን እንዳሰርሐ ንቅዱሳን እንዳዘከረ ብፍላይ ድማ ናይ እመቤትና በዓላ ብምዝካር ኣብ በቢወርሑ ዝኽራ እንዳገበረ ስጋብ ግዜ ዕረፍቱ ሐምሌ 21 ኣብ ልዕሊ ምድሪ ብሰላም ነበረ። ኣብ ቅድሚ ሊቃውንት ኣብ ቅድሚ ንጉሱ ኣፄ ገላውዲዮስን እመቤትና ተገሊጻ ዝመስከረትሎም ጻድቅ አቦ እዮም። ረድኤት በረኸቱ ይሕደረና ብጸሎቱ ይምሓረና አሜን። ከምኡ ድማ ቅዱስ ሱስንዮስ ካብ ውሽጢ በዓል ንጉስ ቴዎዶስዮስ መኳንንቲ ሓደ ክኸውን ከሎ ንሕሙማትን ንድኻታትን ምሕጋዝ ዝፈቱ ብጾምን ብጸሎትን ዝተግሀ ሕያዋይ ክርስቲያን እዩ። ጸጋን ጥበብን ብምስተውዓልን ፍልጠትን ዝተመልአ እዩ። ብኸሓዲ ንስጥሮስ ክሕደት ምኽንያት ቅዱሳን ዝኾኑ ሊቃውንቲ ኣቦታት ኣብ ኤፌሶን ክእከቡ ከለዉ ናይቲ ጉባኤ ርእሰ መንበር ዝኾነ ናይ እስክንድርያ ንሊቀ ጳጳሳት ቅዱስ ቄርሎስን እዚ ቅዱስ ሱስንዮስ የገልግልዎ ነበሩ። ንኻልኦት ኤጲስቆጶሳት እውን ኣገልገሎም። ኣብቲ ግዜ ድማ ብዘጨንቕ ደዌ ሓሚሙ ደቂሱ ከሎ ካብ ሰማይ ናብ ዓብይ መርዓ ከም ዝተጸውዐ ራእይ ረአየ። ነዚ ድማ ንቅዱስ ቄርሎስ ነገሮ። ኣባ ቄርሎስ ድማ
ጎይታና ምእንቲ ክፍውሰካ ስለኻ ክጽልየልካ ትደሊ ዲኻ ኢሉ ኣጸናንዖ። ንሱ ድማ እወ ክድሕን ይደሊ እየ፣ ነገር ግን ገንዘበይ ኩሉ ንድኻታት ስጋብ ዝህብ ጥራይ እየ ዝደሊ በሎ። ቅዱስ ቄርሎስ ምስ ጸለየሉ ድማ ካብ ደዌኡ ፈጢኑ ደሓነ። ሽዑ ድማ ቅዱስ ሱስንዮስ ዝንብረቱ ኩሉ ኣውፂኡ ንድኻታት ሃበ እሞ ተመሊሱ ድማ ደቀሰ፣ ብሰላም ከዓ ዓረፈ። ቅዱስ ቄርሎስ ድማ ብኽብሪ ገኒዙ ድሕሪ ምቕባሩ በዛ ዕለት በዓሉ ምእንቲ ክገብርሉ ንምእመናን ኣዘዞም። ረድኤት በረኸቱ ይሕደርና፣ ብጸሎቱ ድማ ይመሓረና ኣሜን። ከምኡ ድማ ኣወ ክርስቶስ ኣወ ክርስቶስ እዚ ጻድቕ ድማ ሰበይቲ ተመርዒዩ ድሕሪ ምንባሩ ክልቲኦም ብቅድስና ኮይኖም ብሓድነት ይተግሁ ነበሩ። ኣጋይሽ ብምቕባልን ምጽዋት ብምሃብን ይተግሁ ነበሩ። ኣጋይሽ ብምቕባልን ምጽዋት ብምሃብን ብጾምን ብጸሎትን ይነብሩ ነበሩ እሞ ለይቲ ኣብ ዝኾነ ግዜ ድማ ማቕ ለቢሶም ነንበይኖም ይድቅሱ ነበሩ። ቀትሪ ኣባጊዕ እንዳሓለዉ ይውዕሉ ነበሩ። ንሳ ድማ ኣገነ ኣጋይሽ ዝኸውን መግቢ ክትገብር ትውዕል ነበረት። ንሱ ካብ ሓለዋ ኣባጊዕ ናብ ቤቱ ምስ ተመልሰ ድማ እግረ ኣጋይሽ ይሓጽብ ነበረ። ፍጹማን ዝኾኑ መነኮሳት ድማ ኣብ በዓቶም ኮይኖም ናይ ጽድቂ ስራሖም ከመይ ከም ዝኾነ ምእንቲ ክግልጸሎም ናብ እግዚአብሔር ጸለዩ። በዚ ግዜ ናይ ተጋድሎ ጊዜኹም ገና ከም ናይ ኣወ ክርስቶስን ከም ናይ በዓልቲ ቤቱን ተጋድሎ ኣይኣኸለን ዝብል ቃል ካብ ሰማይ መጾም እሞ እዞም መነኮሳት ከይዶም ናይ ኣወ ክርስቶስን ናይ በዓልቲ ቤቱን ስራሕ መርመሩ። ንሶም ድማ ብጭንቂ ብግዲ ስራሖም ገለጸሎም። እቶም መነኮሳት ድማ እንዳድነቑ ናብ በዓቶም ተመልሱ። እዞም ቅዱሳን ድማ ብኸምዚ ዝበለ ተጋድሎ ነይሮም ሓምሊ 21 ብሰላም ዓረፉ። ረድኤት በረኸቶም ይሕደረና፣ ብጸሎቱ ድማ ይመሓረና ኣሜን። ከምኡ ድማ ኣቡነ ኤዎስጣቴዎስ ዓጽፎም ከም ጃልባ ተጠቒሞም ናይ ኢያሪኮ ባሕሪ ምስ ደቂ መዛሙርቶም ዝተሻገሩ ዓብዪ ኢትዮጵያዊ ጻድቅ ኣቡነ ኤዎስጣቴዎስ ከፋለይ ባሕር ልደቶም እዩ። ኣቡነ ኤዎስጣቴዎስ ከፋለይ ባሕር ኢትዮጵያዊ ጻድቅ ኣቡነ ኤዎስጣቴዎስ ኣቦኦም ክርስቶስ ሞዓ ክኸውን ከሎ ኣዶኦም ድማ ስነ ህይወት ይበሃላ። ሕያወት ዝኾኑ ወለዶም ብሃይማኖትን ብምግባርን ኮትኩይቶም የዕበይዎም። ኣብዛ ዓበዩ ግዜ ድማ ብኢድ ኣባ ዘካርያስ መንኮሱ። ዓበይቲ ቅዱሳን ስጋብ ዘድንቕዎም ድማ ብጽኑዕ ተጋድሎ ክነብሩ ከለዉ ጎይታና ምስ ቅዱሳን መላእኽቱ ተገሊጹ ብንፍሓት መንፈስ ይሕድረሎም። ካብ ማህፀን ኣዲኻ ዝመረጽኩኻ ፍትወይ ኦ ኤዎስጣቴዎስ ንብዙሓት ወንጌል ምእንቲ ክትሰብኽ ካብ ኢትዮጵያ ስጋብ ኣርማንያ መምህር ገበርኩኻ። ንዓኻ ዝሰምዐ ንዓይ ሰምዐ፣ ንዓኻ ዘይሰምዐ ድማ ንዓይ ከም ዘይሰምዓኒ እዩ ምስ በሎም ናብ ሰማይ ብኽብሪ ዓረገ። ኣቦና ቀሽና ምስ ተሸሙ ወንጌል ምስባኽ ጀመሩ። ንበዓል ኣቡነ ኣብሳዲ ወሲኽካ ንብዙሓት ኣመንኪሶም ደቂ መዛሙርቶም ገበርዎም። ብጣዕሚ ኣገራሚ ተኣምራት ብምግባር ድማ ንብዙሓት ሕሙማን መድሓኒት ኮኖም። ንደቆም ኣኪቦም ናብ መናፍቃ ብፍጹም ከይቀላቀሉ ብምምካር ንኣቡነ ኣብሳዲ ኣብ ቦታኦም ተኪኦም ናብ ኢየሩሳሌም ብምኻድ ንቅዱሳት ቦታታት ተሳለሙ። ንመንገዶም ድማ ናይ ክርስቶስ ወንጌል እንዳሰበኹ ንብዙሓት ናብ ቅንዕቲ ሃይማኖት መለስዎም። ናብ ኣርማንያ ከይዶም ድማ ኣብ ኢያሪኮ ባሕሪ ኣብ ዝበጽሑ ግዜ ነቶም መርከበኛታት ምእንቲ ከሳፍርዎም እንተለመንዎም እምቢ በልዎም። ኣቡነ ኤዎስጣቴዎስ ግን ዓጽፎም ኣብ ልዕሊ ባሕሪ ዘርጊሖም በስመ ስላሴ ኣማዕቲቦም ንዓጽፎም ከም መርከብ ገይሮም ንደቆም ሒዞም ነቲ ባሕሪ ተሻገርዎ። ንደቆም ድማ ደቀ ኣብ ልብኹም ቂምን ሽንገላን ኣይተንብሩ ተሓለዉ፣ ንዓይ ግን ካባኹም ሓደ ከም ዝጠፍእ ይመስለኒ ኣሎ በልዎም። ነዚ ምስ በሉ ካብኦም ሓደ ናይ ቂም በቐል መእከቢ ነበረ እሞ ብቕጽበት ሰጠመ። ኣቦና ኣርማንያ በፂሖም ምስ ሊቀ ጳጳሳት ቡራኬ ምስ ተዋሃቡ ክምህሩ ጀመሩ። ናይ ኣርማንያ ሰባት ኩሎም ብሃይማኖት ሓደ ስጋብ ዝኾኑ ዓበይቲ ተኣምራት እንዳገበሩ ኣምሂሮም ኣጠመቕዎም። ኣቦና ግዜ ዕረፍቶም ምስ ኣኸለ ጎይታና ተገሊጹ ዓብይ ቃል ኪዳን ምስ ሃቦም መስከረም ዕለት 18 ዓሪፎም
ሊቀ ጳጳሳትን ካህናትን ብዓብይ ክብሪ ገኒዞም ኣብ ናይ ሰማዕት ቅዱስ መርምህናን ቤተ ክርስቲያን ቀበርዎም። ናይ አቡነ ኤዎስጣቴዎስ ረድኤት በረኸቶም ይሕደረና ብጸሎቶም ይምሓረና አሜን። ሐምሌ 21 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅድስት ድንግል እግዝእትነ ማርያም ወላዲተ አምላኽ፣ ቅዱስ ኡራኤል ሊቀ መላእክት፣ አቡነ በጸሎተ ሚካኤል ጻድቅ ኢትዮጵያዊ፣ ቅዱስ አቡነ ላእከ ማርያም ሄር ኢትዮጵያዊ፣ አቡነ ኤዎስጣቴዎስ ኢትዮጵያዊ ልደቶም፣ ብፁዕ አወ ክርስቶስ ሚስቱ ወይ ከዓ ሰበይቱ ጻድቃን፣ ቅዱስ ሱስንዮስ ጻድቅ፣ ቅዱስ ዮራኖስ መኮንን ናይ ሚእቲ ሓለቓ ዓብይ ዝኾነ። ወርሓዊ በዓላት ድማ አበው ጎርጎርዮሳት፣ አቡነ ምእመነ ድንግል፣ አቡነ ዓምደ ስላሴ፣ አባ አሮን ሶርያዊ፣ አባ መርትያኖስ ጻድቅ። እንታይ እሞ ክብለኩም እየ ብዛዕባ እኒ ጌዴዎን፣ እኒ ባረቅ፣ እኒ ሶምሶን፣ እኒ ዮፍታሄ፣ እኒ ዳዊት፣ እኒ ሳሙኤል ከምኡውን ብዛዕባ ነቢያት ከዘንትወልኩም ጊዜ ይብለይን። ንሳቶም ብእምነት መንግስታት ሰዓሩ ጽድቂ ከዓ ገበሩ። ዕብራውያን ምዕራፍ 11 ፍቕዲ 32 ንረኽቦ ማለት እዩ። ናይ ኩሎም ቅዱሳን በረከቶም ምስ ኩላትና ይኹን። ስውራን ናይ ቅዱሳን ጻድቃን በረኸቶም ይሕደረና። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ተረዳእነትን ናይ ቅዱሳን ድማ ይረክብ። አሜን አሜን ወአሜን። ለኩሎም መላእክተ ሰማይ አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳይነ ዘለለ ዕለትነ ሀበነ ዮም ወኅድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበስረነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግስት ኃይሉ ስብሐት ለዓለመ ዓለም አሜን። በሰላመ ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪ እም እግዚአብሔር ጽባኦት ሰላም ለኪ ብሩክቲ አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ ልዑል እግዚአብሔር ምስለኪ ሰአሉ ጸልዪ ምህረተ በእንቲአነ ምህረተ ኩሉ ዓለም ምህረተ ምድረ ቃዚት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ ክዳንኪ። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።